ጻድቅ ዘነሩ ከልቢ በይኑ ሽኡለጃዱ ሙእመትነቱ ገዛ ሽኡከልቡትም እዛዱ ሙት በለዑ ነዱ ደርግ ጀበለ ንንያም ህዲ ኩሉ ግዘ እሱ በለ ሰብ ሽኡ ከይዱ ናብ በተማ አለስ ቲ ሽኡ መቹናብ እዚያ ድሙ ማማ ሽኡ ኢሉ ሽኡ እና ኢኩንኩ እና ኢኩንኩ እወ እሱ እዩ ሽኡ ከይዱ ናቢኢን ሽኡ እሱ በእዛ ኩባጋ ዘግብን ሄጂ ወዲያ